شكرات لما حنتي حيزلكن زمت أخوار استي متعمدن زحسكن طراحي قاس باست زفكرك زنبره سبسي كم زي فلتأكي كم زي أفكاركي كم زي جنجنكي بزح كم زي لمنكي ناخونا زخيد تنات مال زحلفكم وتصبو ساعات تصبو وانات النار السعو هزي حما أسميت نكس معكي زقبر اللو عدل زفادرو نجم لما عند حيزلكن زمت أخونا تبتات مالتيو سؤالنا نوشتنا نمجلاز قلع بلنا خنرك نبل قالن نزاربهم قالات أنصار تدليتنا خوينهم تمليسهم كم تورك وقونا نرئينا كم بتحري تاي مخانو يتفلتو يعني موني نتبل بقى كم مريت تلاعيلكي نكمان وكي زقابرو زوم سحتتات سياتهم كنا يتستوعي اليومن لازي زوم لما عند سمت أخولكي حتوتات نود تبعتها أي لمن اليوم قصة موداتها حابير كنا نتصنع حيخن إذا فيديو لايك بمقبار وكومنتنا تخندمان وعند دحان متصحب مبال جمر علي سنة مكتتها قطر حدا نود تبعتها كتلمن يوزي بالكي كتلمن يوزي بالكي على استطعمكو حدا كزي كام محتاج حالي فومسي بكا زلمن زلو مسيلو سلاز سمعمي سبب دمان كل من ده سيبلون بكا يتقى ملكا خمسلون دحردا تردي وان دحردا تسميع وخينو اتفقرا وركب تشكامك كان زخونا يتحبابرك خمسلونات تسمعونك خير يسكبرو سلاز زوم نتبتات زياتهم حادرا ملماني لخبي دمت ايو زلخو نايمان ول ملممان سلاز خوانايو نفط قطر حدا حيزاكن كأطيه نكرد أكي فتم كي تحتيو كي تلمنيو هذا بهالالو نزيز قالت فليتو يازدك أساس أيخوانين أنا إكايو دقودي كايو هنا يسمعنا سبل دقودي كايو يترف بكا خبر نقر بعلتا تقابرلو برد ملو تتفسلو بكا يسايت السن تنكا حيدلن كردو يدلن كريكا يدلن بحاطيرو سلازي توش تغزلو سمعيت حما سمعيت ندحرد على سمعك خوينو ويون فأرخ كرد قال كان دحرد تدليو تزي خوينو عب هيوت حما فتنا ندحرد أجات إمك خوينو سلاز تزارب كي خواني ودي تبعتها يزردو بقى دك تبعتيو خمزيام كزربهم كلن دومنا قددوم يخيد نبعصهم بقى خباخنا رحق يمسخدو اتو قداي حلخ يبلو نكرداك بقربانا هلوسي بعلم بفقادهم خباخم رحق يجمرو سلازي ندحرد زفكراكو خوينو نسخة تزارب كي زي خونا كردو زلو وسي بناي وعلى منجدي أبزخوانا معلتي بقى كفلتو اللو بعلو يكم ببوزلهو كلهم بخفاتي خواني اكتشلي نزي مرد عن دحريت سبلو حدا جزي اتتحك لنيا جزيو سعان متزباي بعلو كفلت اللو زخللو عدل ناتفترنها اللي قدم خنسخي هاتسيت كندحرد أكرد أكي تقوتو يا خوينكي بقى مفكاريخي تسألا اخي كم زخوانا ناترأيكن كخيدو يوزقبر بود ما حدا جزين دحردا زي ترديهم منا خوينهم خلطة جزي سلسة جزي ندقاق مولهم إزكو يا خوينا كم سوسخا هم زيت خوانا اللي يدخا أترداني دخا وش تأزلو نقرا يتفلت اللي دخا نابلنا لعلمة أن الزارب مو اتو قداي مسلتونا خواني يخيد كرد أكزق بوح ما تقام قد يمكننا هلو كم تقوشاك أنك تحسب أنك ترعيني يزقابركي سلازي نود تبعتها كرد أكي كي تلمنيو أبزخون ساعات بعلو تحاسيبو ندحرد فليت وصبو تزي خوينو جن تزي ترفك يزحشكي خلاي دما جزيو نكبك هاي تلمنيو حدا جزي نايب على خا حزا على خا تتخون زحشيو تخونا مسفت آريخن عركن نتجمره خاف أكن كلو دسك بلكن كلو سمعت كنا بتتغير اللو قصري كيسلتوا سمعك فتاري قالو انت زي خوينو جن ناوشتغن ما حزاب على خن مقبار تزحش ممارج إذا نقر زك زاربو خلوه خبي يمثل حق زرابة كمل كايمو بعد خام حزنات زفتر خفكا خلو جلسي كمل كامس عرسخا يوقع كمل كامس عرسخا تردادي خاص خيب تخل كبلكا زخل أيوها كبلكا زخل سبيل لي كايو الكام حسابي تزغال له حق زرابة جن عند حدا زي فتين كنا أخوين كن كتعمكن يا رجت أني بتعمل كتعمكن نتسب نتسخت صدق الله يدما مسخا مخان زدلي نسخت دفو خلخا ددحري خنا كوي زقملكا كتدلي ددحري كاين كلخا دما مليسو يهدم لدحريت سلازي نكدوللكي تلمنيو بقى ابز بلو ساعات يدوللكي زطعمك خوتخوينو تزاربيو زي طعمك تخوينو ايخل انت بلي بقلصي مستدواولكم وي مستراخبكم دما نستوسنه غزي مسوقعكم كتفلالو ندحدا اذا حتى خوينو منم كيتسمعك كيتبساج أخي أحماقت كير أخي كم تدبركي
ምንም ዓይነት ምልክት ከይሃብኪ ወዲያው እሺ ማልካ عليه ምክንያቱ ትምሳኺ ክኸውን ዝደሊ ሰብ ምሳኺ ክኸውን እዩ በርግፀኝነት ተዘይደልዩ ስለዚ ተፃንክዮ ስለዚ ለመንክዮ ወትሮ ስለዚ ነቐፍክዮ ከስተኻኽል ስለዚ መኸርክዮ ምሳኺ ይኸውን ኔቨር ምሳኺ ዝቕፅል ክትደፍዮ ከለኺ ጥራሕ ይወዲ እዚ ክብል ከለኹ ኣብ መንጎኹም ፅቡቕ ርክብ ዘለክን ደቂ ኣንስትዮ ከዚ ምኽሪ ዝሰሚዕኽን ከይድክን ከይትደፍኦም ፅቡቕ ስምዒት ተሊክን ስውን ፅቡቕ ስምዒት ተሊዎ ባዕሉ ክምርሐክን ፍቕራዊ ህይወት መኽረ የድልዮ መንገዲ የድልዮ ኣብ ዝኾነ ሰዓት ግን ሕማቕ ስምዒት ይስምዓካ ሓቀይ ዋላ ምንም ነገር ከይገበርኹንሲ ኣክቶም ርኢኽን ዘረብኦም ርኢኽን ይደፍኡኽን ከም ዘለዉ ብግልፂ ይረኣየክን ብድሕሪኡ እዚ ስምዒት ምስ ተሰምዐክን ክትገብርኦ ዘለክን ማለት እዩ ምንም ከም ዘይኮንክን ምንም ከም ዘይተረድአክን ኣብ መንጎኹም ምንም ከም ዘይተፈጠረ ነገራት ምድፋእ ትጅምራ ኣብቲ ሽዑ ሰዓት ገለ ነገር ይፍጠር ከም ዘሎ ክሓስብ እዩ ኣነ ሰት ዝደለኹ ብውሽጡ ክትምነየሉ ሓቀይ ዝወዲ ቀስ በቐስ ነተወድሱና መሰለ እዩ ዝኸይድ ባዕሉ ይድውለልኪ ቼክ ይገብረኪ ይፅሕፈልኪ ትሪት ይገብረኪ ምናምንና ፎትዮም ኣይኮነን ንሰሙ ንሓደ ሰብ ልዕሊ መጠን ክትፀዓነካ ከሎ ናሰልቸይካ እዩ ዝኸይድ ሓቂ ዘረባ እና ኣብ ዝኾነ ሰዓት ናባኽ መምላሶ ይተርፈን ከምቲ ትደልዮ ወዲ ምዃኑ ይተርፈን ምልማን ግን ደው ተቢልክ ጥራሕ እዩ እዚ ሓቂ እዩ ምስኢለ ቲዮሪ ይኹን ክነግረክን ዘለኹ ፈትኖ በቃ ሓቂ እዩ ንዘፍቀረ ሰብ ዝነትን ግበር ኢልካ ክትመኽሮ ከለኻ በቃ ይብሶ ደኾነ ሓቂ ዘረባ ኣብ ዝኾነ ሰዓት ካብ ባዕሉ ተማሂሩ እዩ እቲ ውሳነታት ዝውስን እምበር ሰብ መኺርዎ ገለ በቲ ሓደ ዝኑቲ በቲ ሓደ ዝኑ እዩ ዘውፅኦ ግን ፍለጥዎ እሞ ክትፍትንዎ ከለኻ ናብ ዝኾነ ሰዓት ክርዳእክን እዩ እንታይ ይብሉሲ ዓሻ ሰብ ካብ ናይ ባዕሉ ህይወት ይመሃር እዚ ንቑሕ ሰብ ድማ ሰብ ካብ ዝሓለፎ ርኡ ይመሃር ይበሃል እና ሰብ ክመኽረካ ከሎ ሓደ ግዜ ህልካ ሰሚዕካ ባዕልካ ምትግባር እውን ዝሓሸ እዩ ሳልሳይ ድማ ክትፈቐሩ ምልማን እዛ ልመና እዚኣ በቃ ብጣዕሚ ዊርድ ደቂ ተባዕትዮ ድማ ብጣዕሚ መሰልቸዊት ዝኾነት ልመና እያ ቅርቢ ልመና ከምዘይመፅእ ኣፀቢቕና ኩላትና ንፈልጥ ኢና ዋላ እቲ ዝልምን ዘሎ ዋላ እቲ ዝልመን ዘሎ ክተፍቅር ከለኻ ግን ፍቕርካ ልዕሊ መጠን ስለ ዘርአኻሲ እቲ ሰብ ዘፍቅረካ ይመስለካ ሓቂ ኣጋጢሙክን ዶ ይፈልጥ ሓንቲ ጓል ክተፍቅር ከላስ ንኣብነት እንታይ ትገብር መስለኪ ምንታን ፍቕራ ክረኣየላ ኢላ ንትወዱ ህብተ ትዕድገሉ ፍቕራ ክተርእዮ ትፍትና ንብዕት ድዩ ገለ ዝተፈላለዩ ፅሑፋት ትልእኸሉ ተለትሎ ምዘይካ ኻሰበ ይኾን ይስኻ ተዚሃሊኻ ክሕንቕየ ክመውትየ ክፀድፍየ ኢደየ ዝሓርድ ገለ እናበለት ተፈራርሑ ወይ ድማ ፍቕራ ምእንታን ክረኣየላ ክትብል ማለት እዩ ወርሒ ሙሉእ ዝለፊዓ ዝረኸበቶ ገንዘብ ቃል ተኣትወሉ ወይ ድማ ሙሉእ ብምሉእ ትህቡ ተዘይኮይኑ እውን ኣቑሑና ገዛት ትልእኸሉ ብግዲ ሰብኣይን ክኾና ማለት እዩ ኣነ ባዕለይ ደራጀይ ሰብኣይ ተዘይገበርኩ ትብሉ ከምዚ ዓይነት ባህሪ ዘለዎ ሰባት ውሕዳት ይኾኑ ብጣዕሚ ብዙሓት እየን ብጣዕሚ ድማ ዘሕዝና ልበን ልዕሊ መጠን ፅሩይ ለዋህ ቅኑዕ እዩ እንታይ ገብራ ከም ዘለዋ ዝርዳን ድሕሪ ግዜ ናቲ ዝገብርኦ ዘለዋ ትሕማቕ ውፅኢቱ ምስ ረኸበኦ እዩ ቅድሚኡ ምንም ኣይመስለንን ምንም ዝሰሓሕታ ዘለዋ መሲሉ እውን ኣይረኣየንን ኣሕዋተይ ወዲ እንድሕር ኣፍቂሩ ምንም ቃል መታዊ የድልዮ ምንም ውህብቶ መሃበ የድልዮ ባዕሉ ይናንከላለዎ ዝመፀክን ኣብ ገዛኺ በቃ ባዕሉ ዘይሕለፍ ፈተና ሓሊፉ ተሕስርዮ ተሊኹ እውን ክብሩ ውርደቱ ገለ ክኢሉ ኣብ ዘይእቶ ጉድጓድ ኣትዩ እዩ ዝመፀኪ እዚ ማለት ኣልፍዖም ገለ ወዲ ክብረ የፍትየሉን ዝብለክን ኣለኹ ኮይነ ይኾነ ግን ከፍቅሩ ከለዉ ክንዲ ዝርሕቐት እዮም ዝኸዱ ተዘይደልዮም ድማ ብግልባጡ ትንሱ ክሓልፎ ዝግብኦ ነገር ንዓኺ ክትሓልፊ እዩ ዝገብረኪ ጓል እውን ንፍቕሪ ይትልመንን ወዲ እውን ንፍቕሪ ይልመንን ብስሩ ብውሽጥኻ ድሌት እንድሕር ደኣ ሃሊካ እቲ ስምዒት ባዕሉ ከጣምረካ እዩ ዝግብኦ ፍቑራት ኢና ኢልክን ሓቢርክን እናቐፀልክን ከለኽንሲ ኣብ መንጎ እቲ መፃምድኽን ሸተት ምባል ይጅምር ይሰላችዎ ቢዚ ከም ዝኾነ ይዛረበኪ ከም ዘይትኾኑ ዝተፈላለዩ ምልክታት የርኢ ኢቨን ብካልኦት ኣዋልድ ኣቢሉ ከቕንአኪ ይፍትን ወይ ካባኺ ይርሕቕ በቃ ተስፋ ዘቑርፁ ነገራት ኣብ መንጎኹም ዓብዪ ክፍተት ክፈጥሩ ዝኾኑ ነገራት እናተፈጠሩ ይኸዱ ብድሕሪኡ በቃ ፍቕርኽን ክተሪኣ ለይግበር ነገር ትገብራ ንውሽጥኽን ዘሕዝን ነቲ ሰብኣይ እውን በቃ ኣይትምጥንን ማለት እዩ ኢሉ ንክሓስብ ዝገብርዎ ነገራት ትገብራ ቀስ በቐስ ድማ እናገደደ ካባኽና እናርሓቐን ክኸይድ ተገድድ እዮም እዚ ነገር እዚ እንድሕር ዝፍጠር ሃልዩ ኮይኑ ዝገደደ ይክንዕቃኪ ዝገደደ እዩ በቃ ካባኺ ክርሕቕ ስለዚ ንወዲ ፍቕሪ ይልመንን ተደልዩ ባዕለይ ፍቅርኪ ተዘይኮይኑ በቃ ከፍቅረካ ይኽእልን ኣይነው ከምዚ ኢልካ ንምውሳን ከቢድ ግዜ እዩ ዝወስድ
ምንም ማንም እውን ከም ብቀሊሉ ክትሪኦ ኣይትኽእልን ወይ ብቀሊሉ ክትውስን ኣይትኽእልን። ግን እቲ ሓቂ ፍለጦ እሞ ቀስ በቀስ እናለመድክንኦ ምስ ከድክን ኣብ ዝኾነ ግዜ ውሽጢ ክንንቃሕ ክብለልክን እዩ። ስለዚ እዞም ሎማዓንቲ ሒዘልክን መፅየ ዘለኹ ኣትሊስት እዚኣቶም ኣይትለምና። ወዲ ክብር እንድብ ዝበለት ጓል ኣንስተይቲ እዩ ዝፈቱ። ትሪኣ ዶ እዘን መብዛሕትኡ ግዜ ዘናሽወኦም ፍቅሪ ዘይህብኦም ወይ እውን በቃ ልዕሊ መጠን ዓርሰ ምትእምማን ዘለወን ደቂ ኣንስትዮ ብልቢ ደቂ ተባዕትዮ ተመረፅቲ እየን ብጣዕሚ ክመልክዋ ዘይከኣልዋ ጓል ኣንስተይቲ እዮም ዝፈትዉ። እዚ ክብል ከለኹ ፅሩይ ልቢ ዘለዎም የለውን ማለት ኣይኮነን። ግን እቲ መብዛሕትኡ ሰብ ከምዚ እዩ። እቲ ጥዑይ ሰብ ዓሪኻ ክትረኽብዮ ኣይትኽእልን። ከም ዕድል እዩ ክትረኽብዮ ትኽእል ዘይክትረኽብዮ ትኽእል። ምስቶም እቶም ዝበዝሑ እቶም ብጣዕሚ መቸገርቲ ኣወዳት ክሳብ ዝኾኑ ድማ ባዕሪኽን ኣስተኻኺልክን ተፈቀርቲ ደቂ ኣንስትዮ ናይ ምዃን ዕድልክን ተስፍዑ በዓልክን ኢኻ። ናይ ሎማዓንቲ ሓሳበይ እዚኣ ነይራ። ኣብ ቀፃሊ ብኻሊእ ሓሳብ ክንራኸብ ኢና። ንሎም ኣብቅዕ ኣለኹ። ሰላም